ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ናይ ሎሚ ሒዝናዮ ዘለና ጉዳይ ኣብ ዘተ ንንጥፈታትን ምዕባለን መደባት ትምህርቲ ንዓበይቲ ክኸውን እዩ። ዕዱም ጋሻና ኣቶ ትካቦ ኣይሙት፣ ሓላፊ ጨንፈር ምውጣን ምዕባል ካሪክለምን ኣብ ክፍሊ ትምህርቲ ንዓበይትን ሜድያን ሚኒስትሪ ትምህርቲ እዩ። ኣቶ ትካቦ፣ ዕድሜና ኣኽቢርካ ነዚ ቃለ መጠይቕ ክትበና ፍቓደኛ ምዃንካ ኣቐዲመ ብስመይን ብስም ተዓዘብትን የመስግነካ። ከምቲ ክጠቕሶ ዝጸናሕኩ፣ እቲ ሒዝናዮ ዘለና ኣርእስቲ ንጥፈታትን ምዕባለን መደባት ትምህርቲ ንዓበይቲ እዩ እሞ፣ ስለዚ እንታይ ምዕባለ እዩ ምጽኡ ዘሎ ዛጊት እዚ ትምህርቲ ንዓበይቲ ኣብ ሃገርና? ኣብ መጀመርያ ነዚ ዝተገብረለ ዕድመ መስግን ፈቱ። እቲ ዝሓተትካኒ ሕቶ ከዓ ትምህርቲ ንዓበይቲ ክንብል ከለና ብሕፅር ዝበለ ኣገላልፃ ካብቲ ስሩዕ ትምህርቲ ካብ ቀዳማይ ወይ ካብ መዋእለ ህፃናት ክሳብ 12 ንፈልጦ ስሩዕ ትምህርቲ ካብኡ ወፃኢ ዝወሃብ ዝተፈላለየ ናይ ትምህርትን ስልጠናን ዘጠቓልል እዩ። ሕጂ ትምህርቲ ንዓበይቲ ክንብል ከለና ኣብዚ ሃገርና ዝያዳ ተኮይሩሉ ዝነበረ ኣብ መደብ ምጥፋእ ማሕይምነት ዘተኮረ እዩ። ስለዚ ሰለስተ ንጥፈታት ኣለዉ ወይ ከም መደባት ንሕዞም። እቲ መበገሲ ማሕይምነት ካብ ሃገር ክስጓ ወይ ክእለ ስለ ዘለዎ መደብ ምጥፋእ ማሕይምነት ዝዓበየ ኣበርክቶ፣ እዚ ቆላሕታን ቀዳምነትን ተዋሂቦ ክኸይድ ነይሩ። ግን ማሕይምነት ምጥፋእ ንበይኑ እኹል ስለ ዘይኮነ ክዕቀብ ምስ ምዕባለ ክተኣሳሰር ከዓ ስለ ዘለዎ ግን ቀጻሊ ትምህርቲ ቀለማዊ ይኹን ሞያዊ ትምህርቲ እውን ከም ዝወሃብ ግበር። እቲ መደብ ምጥፋእ ማሕይምነት ወይ ቀጻሊ ትምህርቲ ንብሎ ዘለና ከዓ ንዓበይቲ ጥራይ ዘይኮነስ ብዝተፈላለዩ ምኽንያት ናይ ትምህርቲ ዕድል ዘይረኸቡ ቆልዑ እውን ተጠቀምቲ ከም ዝኾኑ ዝገብር ማለት እዩ። ስለዚ ኣብዚ ኣተኲርና ኢና ክንከይድ ጸኒሕና። ምኽንያቱ ከምቲ ኩልና ንርድኦ ዝኾነ ምዕቡል ሕብረተሰብ ክህሉ ብቁጠባዊ ስታት ክትመሓየሽ ብሓፂር ስኮታስ ብዛዕባ ምዕባለ ክትዛረብ ተኾይንካስ ካብ ትምህርትን ስልጠናን ወፃኢ ስለ ዘየለ ትምህርትን ስልጠናን ከዓ ንኩሉ ዜጋታት ስለ ዝኾነ ከም ኣካል ናይቲ ስሩዕ ትምህርቲ ወይ ከም መመላእታ ወይ ጎኒ ጎኒ ኮይኑ እቶም ካብኡ ወፃኢ ዘለዉ ዜጋታት ተጠቀምቲ ንክኾኑ ዝወሃብ መደብ እዩ። ቀንዲ ዕላማ ናይዚ መደብ እዚ ግን እንታይ እዩ ብልክዕ ማለት እዩ? ዛጊት ከ እቲ ኣመዝጊብዎ ዘሎ ውፅኢት ከ ብኸመይ ይረአ? ሕጂ እቲ ቀንዲ ዕላማ ክንብል ከለና ሕጂ እቲ ትምህርቲ ሓደ ሕጂ ከምዚ ኣቐዲመ ዝበልክዎ እቲ ዝያዳ ተኪርና ንህበሉ ዘለና መደብ ምጥፋእ ማህይምነት። መደብ ምጥፋእ ማህይምነት ክንብል ከለና ከዓ ናይ ምፅሓፍን ምንባብን ክእለት ዜጋታት ከም ዝቐስሙ ምግባር እዩ። ስለዚ ሓንቲ ካብተን ቀንዲ ዕላማ ዜጋታትና ዓበይቲ ይኹኑ ንኣሽቱ ይኹኑ ደቂ ኣንስትዮ ይኹኑ ደቂ ተባዕትዮ መንእሰያት ይኹኑ ዓበይቲ ካብ ማህይምነት ክላቐቑ ኣለዎም፣ ኣንቢቦምን ፅሒፎምን ክኽእሉ ኣለዎም ማለት እዩ። እዚ ምንባብን ምፅሓፍን ከዓ መበገሲ ንናይ ቀጻሊ ትምህርትን ስልጠናን ስለ ዝኾነ እዩ። ስለዚ እቲ ሓንቲ ከምዛ ዝበልኩኻ ማህይምነት ምጥፋእ እዩ። ማህይምነት ሲ ጸረ ምዕሩይ ተሳታፍነት፣ ዕንቅፋት ናይ ምዕባለ እውን ስለ ዝኾነ ክፅረግ ኣሎ። ስለዚ ቀዳ ሓንትን ኣተን ዓበይትን ማህይምነት ምጥፋእ እዩ። እታ ካልኣይቲ ከዓ ናይ ትምህርቲ ዕድል ምቕጻል። ከምዛ ቀዲመ እውን ጠቒሰ ዝነበርኩ ሞያዊ ክኸውን ይኽእል፣ ኣካዳሚ ክኸውን ይኽእል። እታ ኣካዳሚ እታ ምንባብን ምፅሓፍን መበገሲ ኮይና ውሱን ክእለት እዩ ዝህልወካ። ድሕሪኡ ግን ዝያዳ ክትመሃር ንዝደሊ፣ ብቐለማዊ ትምህርቲ ክመሃር ንዝደሊ ምቕፅል ይህልዎ። ካልኣይ ከዓ ኣብ መዓልታዊ ህይወቱ ወይ ኣብ መዓልታዊ ህይወታ ክሰርሕሉ እንድሕር ደልዮም ከዓ ትምህርትን ምዕባለን፣ ትምህርትን ናብራን፣ ትምህርትን መዓልታዊ ህይወትን ከም ዝተኣሳሰር እዚ ግብራዊ ፋንክሽናል ዝብሎ ኣብ መዓልታዊ ህይወቶም ከም ዝሕግዞም ንምግባር እዩ። ስለዚ ሓደ ከምዛ ዝበልኩ ከም ማህይምነት ምጥፋእ እዩ። ብድሕሪኡ ከዓ ዜጋታት ናይ ትምህርቲ ዕድል ረኺቦም ኣበርከቲ ሓላፍነታውያን ዜጋታት ንክኾኑ እውን ንክምሕጋዝ እዩ። ምክንያቱ እንተፈሊጥካሲ ከተንብብን ክትፅሕፍን እንተረኢልካስ ንዓኻ ዘድልዩኻ ፅሑፋት ክትረክብ ኢኻ ማለት እዩ። ብኡ መሰረት ከዓ ሓደ ብቑዕ ዜጋ፣ ኣበርካቲ ዜጋ ካብቲ ብሰንኪ ትምህርቲ ክዕንቅፈካ ዝኽእል ወይ ሕፅረታት ክድርደካ፣ ትምህርቲ ብዘይምህላውካ፣ ስልጠና ብዘይምርካብካ ክድረተካ ካብ ዝኽእል ነገራት ምውጋድ ማለት እዩ። እዚ ባይታ እዚ ትፈጥር። ብዓብዩ ከዓ ኣፍልጦን ተገዳስነትን፣ ኣዌርነስ ብዛዕባ ትምህርቲ፣ ናብ ትምህርቲ ተገዳስነት ክምፅእ ምግባር እዩ። በቲ ሓደ ወገን ከዓ ዓበይቲ እንድሕር ተማሂሮም ሲ ኣቦታት ይኹኑ ኣዴታት ዋላ መንእሰያት ንኣሽቱ ቆልዑ ዓበይቲ መሃይማን ከይኮኑ ከሎ ትምህርቲ ከይሓልፎም ከሎ ናይ ትምህርቲ ፅምኣት ከም ዝህልዎምን ኣብ ትምህርቲ ተሳተፍትን ብቑዓትን ንክኾኑ እውን ተራ ኣለዎ ማለት እዩ። ብቐጥታ እቶም ዓበይቲ ዝመሃርዎ ንጥቕሞም ጥራይ ዘይኮነስ ደቆም ይኹኑ ናይ ቀረባ ቤተሰብ ይኹኑ ኣብቲ ከባቢ ዘሎ ንክመሃር ድፍኢት ስለ ዝገብር ከዓ እዚ እውን ሓደ ብልጫ ኣለዎ። እቲ ብሓፂሩ ስሩዕ ትምህርቲ ንብሎ ዜጋታት ኣብቲ እዋኖም ኣብቲ ዕድሚኦም ናብ ትምህርቲ ንክኸዱን ብቑዕ ትምህርቲ ንክቐስሙን እውን እቲ ትምህርቲ ንዓበይቲ ኣበርክቶ ኣለዎ ማለት እዩ። ስለዚ ክንደይ ዝኣክል ቁፅሪ ናይ ህዝቢ ኤርትራ እዩ ኣብዚ መደብ እዚ ተሓቂፉ ዘሎ? እቲ ናይ ምጥፋእ መሃይምነት ከ ማለት ኣበይ ናይ ደረጃ ኢና ንርከብ ዘለና? ከምዚ ኣቐዲመ ተንኪፈ ዝነበርኩ ሕጂ ከም ሓቂ ካብ ኣብ እዋን ብረታዊ ቃልሲ ጀሚሩ እዩ እቲ ምጥፋእ መሃይምነት ሲ ቃልስታት ክካየደሉ ፀኒሑ ማለት እዩ። ምክንያቱ እዚ ድሕሪ ናፅነት ዘካየድናዮ ትምህርቲ ንዓበይቲ ብሓፈሽኡ መደብ ምጥፋእ መሃይምነት ከዓ ኣብቲ ናይ ቃልሲ እዋን ሰረት ዝገበረ እዩ። ኣብቲ እዋን እቲ ሲ ብዙሕ ኣበርክቶ ኣብ ተጋደልቲ ጥራይ ዘይኮነስ ኣብ ሓፋሽ ውድባት ንበሎም፣ ኣብቲ ሓራ ቦታታት መደብ ምጥፋእ መሃይምነት ሲ ሓያል ስራሕቲ ተሰሪሑ እዩ። ብመገዲ ሚኒስትሪ ትምህርቲ፣ ተምሃሮ ቤት ትምህርቲ ሰውራ እውን ዘመተ ብምክያድ ሲ ሓደ ዓብዪ ታሪክ ተፈፂሙ ማለት እዩ። ድሕሪ ናፅነት ሕጂ ንሕና ኣብዚ መሰረት ጌርና ኢና ክንቃለስ ፀኒሕና ማለት እዩ። ስለዚ ኣብቲ እዋን እቲ ተረጋጊፁ ዝነበረ መክሰብ ወይ ኣፍልጦ ግንዛበን እቲ ድሕሪኡ እውን ጠቒሙና። ስለዚ ክሳብ 98 99 ብንኣሽቱ ፕሮጀክትታት ይካየድ ነይሩ ማለት እዩ። እቲ ፕሮጀክትታት ክካየድ ከሎ ውፅኢት ነይርዎ፣ ግን ዝያዳ ኣድማዕን ብዝተዋሃደ መልክዕ ንምትግባሩ ግን ካብ 2000 ዓመተ ምህረት ብሚኒስትሪ ትምህርቲ ዝምራሕ ኩሎም መሻርክቲ ኣካላት ዝሳተፍዎ መንግስቲ ከዓ ዓመታዊ ባጀት ዝስላዓሉ ሕጂ እቲ መደብ ክካየድ ክኢሉ እዩ ማለት እዩ። ሕጂ ብዝሓለፈ ካብ 2000 ክሳብ 2015 ናይዚ 15 ዓመታት እንድሕር ወሲድና ዳርጋ ወይ ብጠቕላላ ብናፀ ተወሲድካስ ዳርጋ 800 ዝኸውን ኣብቲ መደብ ናይ ምጥፋእ መሃይምነት ክሳተፍ ክኢሉ ማለት እዩ። 800 ዝኸውን ከዓ ብገምጋም ብፍላይ ካብ 2000 ጀሚርካ ተወሲድካስ ገምጋም ካብቲ ዝተመዝገበ ክመሃር ኢሎም ኣብ መምሃሪ ነቑጣ ዝመፀ 75 77 ሚእታዊት ናይዚ ሲ ነቲ መደብ ይውድእ ነይሩ ማለት እዩ። ብውሕዱ ኣብዚ እንታይ ኢኻ ትግምግም? ዋላ እኳ ብደቂቕ ሓበሬታታት ፈተናታት ብምክያድ ወረቐት ምርኣይ ዝፍተን እንተኾነ በቲ ጭቡጥ ንሪኦ ዝነበርና ሲ ብዙሓት መሃይምነት የጥፍኡ ነይሮም ማለት እዩ። ልዕሊ 80 ሚእታዊት ናይዚ ተጠቃሚ ከዓ ደቂ ኣንስትዮ ምንባረን እውን ሓደ ሓጋዚ ረቋሒ ነይሩ። እንተ ደኣ 800 ዝኸውን ህዝቢ ኣብቲ መምሃሪ ነቑጣ መፂኡ ብዝተፈላለዩ ምክንያታት ካብኡ ከዓ ከባቢ ትሕቲ 30፣ 25፣ 26፣ 27 ካብ ሚእቲ ጥራይ የቋርፅ እንተነይሩ፣ እቲ ዝበዝሕ ተጠቃማይ ይኸውን እንተነይሩ፣ ብውሕዱ ሲ መሃይምነት የጥፍእ ነይሩ ማለት እዩ። በዚ መንፅር እዚ ክንሪኦ ከለና ሕጂ ውፅኢት ከም ዝነበሮ፣ ድሓር ከዓ ዓመታዊ ብቐፃሊ ይካየድ ምንባሩ እውን ጥቕሚ ኣለዎ። ምክንያቱ ኣብ ኩሉ ዞባታት፣ ኣብ ኩሉ ምምሕዳር ከባቢታት፣ ኣብ ኩሉ ንኡሳን ዞባታት ብፅቡቅ ይኸይድ ነይሩ እኳ እንተበልካ፣ ኣብ ሓደ ክፋል እዚ ዓመት እዚ ፅቡቅ ክኸይድ ከሎ፣ በቲ ሓደ ክፋል ከዓ ፅቡቅ ይኸይድ፣ እዚ ብመጠኑ ይካየድ ስለ ዝነበረ፣ ጎስጓሳት፣ ኣኼባታት፣ ገምጋማት ከዓ ብቐፃሊ ይካየድ ስለ ዝነበረ ውፅኢት ነይርዎ። ዋላ እውን ኣብዚ መራኸቢ ብዙሓን ብዝተፈላለዩ እዋናት ገምጋም ይመፅእ፣ ከምዚ ነካይድ ኣለና፣ ከምዚ ውፅኢት ተረኺብዎ እንዳበለ እውን ይኸይድ ነይሩ። ስለዚ ብሓፂሩ ብዝተዋሃደ መልክዕ ብቐፃሊ ስለ ዝተኻየደ ውፅኢት ኣሎ። ዋላ እውን ኣብዚ ዝተፈላለየ እንተሪኢኻ፣ ኣብ ቤት ትምህርቲ ክፍርሙ ዝመፁ ወለዲ እንተሪኢኻ፣ ኣብዚ ዝካየድ ምርጫታት ናይ ህዝቢ ኣብ ዓድታት ዝካየድ እንተሪኢኻዮ፣ እቲ ኣነ ክፅሕፍ ኣይክእልን እየ ዝብል ሲ እንዳወሓደ እዩ ዝኸይድ። ምናልባት እቲ ፅሕፈት ፅቡቅ ድዩ፣ ኣነ ዘበለ ድዩ፣ ገለ ካልእ ሕቶ እዩ። ግን ርእሱ ክኢሉ ካብ ፀሓፍለይ ኣንብብለይ ባዕለይ ዳ ባዕለይ ዝብል ቴማ እውን ስለ ዝነበረና ብኸምኡ ውፅኢት ዘለዎ እዩ። ነዚ ሕጂ ከም መበገሲ ዝኾነና 2008 ብመገዲ ሚኒስትሪ ትምህርቲ ሓደ ሰፊሕ መጽናዕቲ ተኻይዱ ነይሩ ማለት እዩ። እዚ ሰፊሕ መጽናዕቲ ሕጂ እንታይ እዩ? ብስነ ፍልጠታዊ ኣገባብ ዝተኸተለ ረፕረዘንታቲቭ ዝኾነ ማለት ሲ ወካሊ ዝኾነ ቁጽሪ ተወሲዱ እውን መጽናዕትታት ተኻይዱ። ኣብዚ ሕጂ ካብ 65 ሚእታዊት ናይ ህዝቢ ኤርትራ ከንብብን ክጽሕፍን ይኽእል። እዚ ኣብቲ ድሮ ናጽነት ዝነበረ ኣስታት 20 ሚእታዊት ናይቲ ህዝቢ ጥራይ ከንብብን ክጽሕፍን ነይሩ ዝብል ግምት ዝነበረ ክትሪኦ ከለኻ ሓደ ዓብዪ እንታይ ዝበሃል እዩ። ብድሕሪኡ ኸኣ የቋረጸን እቲ ትምህርቲ ቀጻሊ ኸኣ ተኻይዱ። ካብ 2008 ክሳብ እዚ እንተመጺኻ ሕጂ ኦልሞስት 7 ዓመት ኣብ 8 ዓመት ንቀራረብ ኣለና። ኣየቋረጸን። ስለዚ እቲ ኣሃዝ እንዳዓበየ ክኸይድ ኣሎ። ብድሕሪኡ እውን ሃገራዊ ስታቲስቲክስ እውን መጽናዕትታት ተኻይዱ ነይሩ። ኣብ ስታት እውን ልዕሊ 74 75 ናይ ህዝቢ ኤርትራ ሲ ከንብብ መሃይምነት ኣጥፊኡ እዩ ዝብል። ድሕሪኡ ኦረዲ ከዓ 5 ዓመት ገይርና ኣለና ማለት እዩ። ሕጂ እንታይ ይመስለካ? ሓደ በቲ ስሩዕ ትምህርቲ ቆልዑ ኣብቲ ምዱብ ይመሃሩ ኣለዉ። ዓበይቲ መሃይማን እኮ ይኮኑስ ኣትሊስት ናይ ምንባብ ምፅሓፍን ክእለት ይቐስሙ ኣለዉ። በቲ ሓደ ወገን ከዓ ናይ ዕድመ ዝሓለፎም መደብ ዓርዮት ንብሎ ኣርክቦም ዝብል መደብ ዘለናን እዞም ዓበይቲ ከዓ ይመሃር ስለ ዘለውስ ብሓፂሩ ሲ ኣብ ኤርትራ እቲ ፍልጦን ግን መረዳእታን ኣብ ትምህርቲ ጥራይ ዘይኮነስ ከተንብብን ክትፅሕፍን ምኽኣል እውን ፅቡቕ ውፅኢት ከም ዝተረኽቦ እዩ ዘመልክት። ሕጂ ዞባታት ኣብ ገለገለ ዞባታት ኣብ ኩለን ካብ ዞባ ናብ ዞባ እኳ ዝፈላለ እንተኾነ ዓድታት መሃይምነት ኣጥፊአን እየን። መሃይም ኣብዚ ዓዲ እዚ የብልናን። ስለዚ ገለ ነገር ይገበር። ሚኒስትሪ ትምህርቲ ሲ ሓደ ስታይ ይሃበና ከመይ እንተሓዝናዮ ይለዓል ኣሎ። ሕጂ ኣብነት ኣብ ዞባ ማእከል ኣብ ከም በዓል ዞባ ደቡብ ኣብተን ካልኦት እውን ውሕድ ውሕድ ይኹን እምበር ከምኡ ኣለና ይበሃል ኣሎ። ሕጂ እንታይ ዝብል ከትመስለካ እዚ ሕጂ እቲ በብእዋኑስ ይቕረፍ ነይሩ ማለት እዩ። በብቕሩብስ እንዳቐረፈ ነው ይኸይድ ስለ ዝነበረ ፅቡቕ ውፅኢት ኣለዎ። እቶም ምልክታት ከዓ ከምኡ እዮም። ሕጂ እንታይ ኣሎ እቲ ጭርሖና ምናልባት ኣብቲ ድሓር እውን ክንጠቕሶ ንኽእል። 98 ክንብገስ ከለና ሲ እቲ ዝዓበየ ቴማና እንታይ ነይሩ? ምጥፋእ መሃይምነት ይፅንሓለይ ዘይበሃል ሃገራዊ ዕማም እዩ። ዓብዪ ኮይኑ ኢና በጊስና። ኣብዚ እዋን እዚ ግን ካብ 2013 ጀሚርና ግን ኣብ ከባቢና ወይ ኣብ ዓድና ወይ ኣብ ቦታና መሃይምነት ዘየጥፈጥ ዓዲ ክትህልወና የብልናን። እዚ ንባዕሉ ሓደ ኢንዲኬት እዩ ማለት ሲ እና እቲ ዕድል ዘይረኸበ ከባቢታት ዕድል ዘይረኸበ ክፋል ናይቲ ሕብረተሰብ ኣየናይ ምዃኑስ እንዳለለና እየ መፂና። ብሃገር ሙሉእ ዕዮ ገዛ ወይ ብሃገር ሙሉእ ዕማም ተዋሂቡ ዝነበረ ሕጂ ናብ ውሱን ስለ ይኸይድ ስለ ዘሎ ኣብ ዞባ ሕጂ እንድሕር ጠቒሰን ሲ ኣብ ዞባና መሃይምነት ዘየጥፈጥ ዓዲ ክትህልወና የብልናን። ዝያዳ ዝተነፀረ ዘናፃፀርን ብዝህልወካ ፀጋ ብዝህልወካ ዓቕሚ እውን ኣብቲ ዘይረብሐ ዝነበረ ክፋል ናይቲ ሕብረተሰብ ንክትተኮር ይሕግዝ ኣሎ ማለት እዩ። ስለዚ እዚ እንታይ እቲ መክሰብ ክብለካ ዝኽእል ኣብቲ ቁፅሪ ክንዲ ዘይጉዲሎም ክንዲ ዝፈሊጦም ኣብቲ ኣዌርነስ ተፈጢሩ ዘሎ ከምዚ ኮይና ከምዚ ዘይኮነ ጥራይ ዘይኮነ ተቐሲምሉ ዘሎ ተመክሮ ተዳልዩ ዘሎ ናይ ፖሊሲ ናይ ካሪክለም ኣብ ኣጥሪናዮ ዘለና መረዳእታ ብዛዕባ እዚ እውን ከም ኣቺቭመንት ከም ስታይ እንተወሲድካዮ ብስሩዕ ከነካይድ ምኽኣሉን እቲ መረዳእታና እውን ብድሆታትና እንታይ ይመስሉ፣ ብልጫና እንታይ ይመስል፣ ሓያል ጎንና ኣበይ ኣሎ፣ ኣየነን ንኡሳን ዞባታት እየን ፅቡቕ ዝሰርሓ ዘላ፣ ኣበየናይ ከባቢ እዩ ደሓን ዝሰርሕ ዘሎ፣ ስለምንታይ እዩ ከምኡ ዝሰርሕ ዘሎ ኢልካ መረዳእታ ምሓዝ እውን ኣካል ናይቲ ኣቺቭመንት ወይ ምዕዋት እንተወሲድካዮ እዚ እውን ውፅኢታዊ እዩ። ሕጂ እንታይ ኢና ንብል ንሕና ግን ኣፍና መሊእና ሕጂ ክንድዚ ሚእታዊት ናይ ህዝብና ከንብብን ክፅሕፍን ይኽእል ንክትብል ግን ኩሉ ግዜ መፅናዕቲ ክድገፍ ስለ ዘለዎ እዚ ኣብ 2008 ዝተኻየደ ብሚኒስትሪ ትምህርቲ ዝእለ ናይ መጀመሪኡ ተመክሮ ግን ውፅኢታዊ ብዙሕ ተጠቐምናሉ። ሕጂ ዳጋ 2015 ንውድእ ስለ ዘለና መፅናዕቲ ጌርካ ሕጂ ብልክዕ ክንደይ ይኾኑ፣ ካብዚኦም ደቂ ኣንስትዮ ክንደይ እየን፣ ብብሄር ደረጃ እንተሪኢኻዮ ከመይ ይመስል፣ ብዕድመ ደረጃ እንተሪኢኻዮ ከመይ ይመስል ዝብል ሓደ ስእሊ ክበና ግን ናብ ገፅና ስታይ ንገብር ኣለና ማለት እዩ። ስለዚ ኣቶ ትካቦ እቲ ብዓለማዊ ደረጃ ኸ ማለት ናህና ደረጃ ኣብዚ ናይ ምጥፋእ ማህይምነት ከመይ ኣሎ? ሓደ ካብ መለክዒታት ናይዚ MDG ወይ ከዓ እዚ ሚለኒየም ዴቨሎፕመንት ጎልስ እዚ ሸቶታት ሚለኒየም ዝበሃል እውን ኣብኡ እትው ስለ ዝኾነ ማለት እየ። ሕጂ እዚኣ ምዛ ክዛረበላ ዝፀናሕኩ ተኣሳሰር እንድያ። ሕጂ ንሕና ብዓለም ደረጃ ሕጂ ናይ ኤርትራ ኣካይዳ ሓደ ካብቲ ዝምስገን እዩ። ዘመስግኖ ምኽንያት ሓደ እንታይ እዩ ዝመስለካ? ናይ መንግስቲ መደብ ኮይኑ ዓመታዊ መንግስቲ እንዳተመወለ ክኸይድ ምኽኣሉ እዩ እቲ ይህን። በቲ ካልእ ነገር ከዓ ኩለን ዝምልከተን ኣካላት መሻርክቲ ከም ሃማደኤ፣ መመተኤ፣ ማኮሰኤ፣ ምምሕዳራት፣ ኩለን ካልኦት ህግደፍ እዚኦም ዝኣመሰሉ ከዓ ብዝተዋሃደ መልክዕ ይካየድ ስለ ዘሎ እዩ። ካልእ ብዓለም ደረጃ ስታይ ዝግበረሉ እውን ብበደ ቋንቋ ምክያዱ ዝያዳ እቲ ፍልጦን መረዳእታን ከም ዝዓቢ ምግባር እዩ። ደቂ ኣንስትዮ ንክመሃራ ብቐጻሊ እውን እዚ ጥቡቕ ዝኾነ ምትብባዕን ጎስጓሳትን ክካየድ ምኽኣሉ ገለ ካብቶም እዩ። ካልኣይ ደግሲ ከየጋጥም ወይ ናይቲ ዝመሃርዎ ዘለዉ ንምሕይል እውን ከምዘን ናይ ገጠር ኣብያተ ንባብ ወይ ኮማዊ ቤት ንባብ ንበል ምጅማሩ ሕጂ ኣብ 2002 መንግስቲ ኤርትራስ ሓደ ብልጫ ወሲዳ ነይራ ማለት እዩ። 2002 ሲ ኣብ ኣተሓሕዛ ናይ መደብ ምጥፋእ መሃይምነት ንዓበይቲ ሲ ሃገራዊ መደብ ኮይኑ ብዕቱብ ተታሒዙ ከም ዘሎ ማለት እዩ። ካልኣይ ድሕሪኡ ንሕተቶ ብመገዲ ዩነስኮ ሕጂ ንሕተቶ ሓበሬታት ጸብጻብ ንህብ ኢና። ጸብጻባት ናይ ኤርትራ እንታይ ይመስል ብመሰረት ንሳቶም ዘውፅእዎ ቅጥዒ መቕረብ ገስጋስ ናይ ትምህርቲ ይቐርብ እዩ። ሕጂ ንሳቶም ከዓ ብናቶም መገዲ ዝገብርዎ መፅናዕትታት ኣሎ። ሕጂ ከምኡ ክሪኦም ከሎ ኤርትራ ሓንቲ ካብተን ብመሰረት እቲ ክሳብ 2015 ኣብ ትምህርቲ ንክህሉ ክረጋገፅ ተደልዩ ዝነበረ መደብ ሲ ኣብ ገጻስ ትኸይድ ኣላ፣ ናብቲ ኣችብ ንምግባር ሲ ትኸይድ ኣላ እዩ ነይሩ ክሳብ 2010ን 11ን ዝነበረ ገምጋም ናቶም ማለት እዩ። ሕጂ ምናልባት ሓድሽ ገምጋም ከውፅኡ እውን ትፅቢት ይግበር ኣሎ። ካልኣይ ኣብ መንእሰያት ንኣብነት ኣብ መንእሰያት ሓንቲ ካብተን 10 ንኣብነት 41 ዝኾነ ሃገራት ወሲዶም ኣብ ምምዕባል ዝርከቡ ሃገራት ሲ 41 ሃገራት ወሲዶም ገምጋም ገይሮም ነይሮም ብናቶም ናይ ክኢላታት ኣለዎም ኣሰስመንት ዝገብርዎም። ኤርትራ ሕጂ ሓንቲ ካብተን 10 ኣብ መንእሰያት ምጥፋእ መሃይምነት ናይ መንእሰያት ሲ ኣዝዩ ዕዉት ምዃኑ። መንእሰያት ክንብል ከለና ብመንፅር ዕድመ ሕጂ ካብ 15 ክሳብ 24 ዓመት ዘሎ ሲ ልዕል ከባቢ 90 ሚእታዊት፣ ከባቢ 90 ሚእታዊት ናይ መንእሰያትናስ ልዕሊኡ ከማን ካብ መንእሰያትና ሲ መሃይማን ኣይኮኑን። ኣንቢቦምን ፅሒፎምን ይኽእሉ። ሕጂ እቶም ዝተረፉ ንሕና ሕጂ ክሳብ 2015 ሲ ብውሕዱ 95፣ 96% ናይ መንእሰያትና ሲ ካብ መሃይምነት ክላቐቑ ኣለዎም እዩ እቲ ስታይ። እዚ ሕጂ ሓደ ካብቲ ዘተኩርሉ ዕድመ እዩ። ናይ ደቂ ኣንስትዮ ከዓ ብተመሳሳሊ መገዲ። ሕጂ ኣብ ሓንቲ ካብታ ኢልካያ ዝነበርካ ናይ ሚሌኒየም ዴቨሎፕመንት ጎልስ ወይ ሸቶታት ሚሌኒየም፣ ንሳ ሕጂ ብቐረባ ምስ መን እያ ትተኣሳሰር? ምስ ትምህርቲ ንኹሉ። እተን ሽዱሽተ ጎል ዘለዋ ማለት እዩ። ሓንቲ ካብተን ጎል ሊትረሲ እያ ትብል፣ ምጥፋእ መሃይምነት። ሕጂ ብመንፅር ምጥፋእ መሃይምነት ኤርትራ ፅቡቅ ትኸይድ ከም ዘላ፣ ኣብቲ ታርጌት ካብ ዝዕወቱ ዘለዋ ምዃና፣ ናይ ደቂ ኣንስትዮ መሃይምነት፣ ኣብ ናይ ደቂ ኣንስትዮ መሃይምነት ሲ፣ መሃይማን ናይ ደቂ ኣንስትዮ ሲ ብሓያል ቁፅሪ ይጎድል ከም ዘሎ ብኤርትራ እዩ እቲ ኢንዲኬሽን ዘመልክት ማለት እዩ። ስለዚ ምስ ዝናህና ክንሪኦ ከለና ሕጂ፣ ከም ዝበልኩኻ 65 ኣብቲ ናቶም እውን ካብ ዝናህና ገለ ብዝተፈላለየ መልክዕ ሓበሬታት ረኽቡ ኾኑ ወይ ብካልእ መገዶም ኣብቲ ንሕና እውን ንግምቶ ዓይነት ኣገማምታ እዩ ዘሎ። ስለዚ ሓበሬታ ምሃብና ብመገዶም ዝረኽብዎ ሓበሬታታት ኤርትራ ሲ ኣብ ደሓን ኩነታት ምህላዋ፣ እዚ ንኸምኡ ዝገበረ ምኽንያታት ከዓ ከም ናይ መንግስቲ መደብ ኮይኑ ሓንሳብ ትዝከር ሓንሳብ ይርሳዕ ዘይኮነስ ከም ናይ መንግስቲ መደብ ኮይኑ ባጀት እንዳወፀሉ ብስሩዕ ክካየድ ምኽኣሉ ከዓ ሓጊዙ ማለት እዩ። ነቲ ኣፍልጦን መረዳእታን ናይቲ ህዝቢ ብቐጻሊ ጎስጓሳት ይካየድ። በዚ ኣጋጣሚ ናይ 8 መስከረም ሕጂስ ቀጻሊ ይካየድ። ብመራኸቢ ብዙሓትና ከዓ ማለት ሲ ብስሩዕ እዩ ዝኸይድ። ካብ ዞባታት ሓበሬታ ይርከብ። ብሃገር ደረጃ ንህቦ ሓበሬታ፣ ብንኡሳን ዞባታት ዝግበር ጎስጓሳት፣ ናይ ትምህርቲ ኣኼባ ክግበር ከሎስ ኣብኡ ኣሎ ናይ ትምህርቲ ንዓበይቲ ከዓ። እዚ ሕጂ ከዓ ሓጋዚ ኮይኑ ይኸይድ ስለ ዝነበረ ምትእስሳርና ወይ ኣፍልጦና ብመንፅር መምዘኒ ናይ ዓለም እውን ንውከሶ ስለ ዝኾንና ኣብ ደሓን ደረጃ ኣለና። እዚ ኩሉ ብድሆታት ሲ ደሓን ደረጃ ኣለና በሃልቲ ኢና። ስለዚ ኣቶ ትካቦ፣ ምሉእ ስእሊ መታን ክህልወና፣ እዚ ኣብ ዞባታት ማለት ካብ ዞባ ናብ ዞባ ፍልልይ ከም ዘሎ ርዱእ ኮይኑ፣ ስለዚ ከመይ እየን ዝኸዳ ዘለዋ ዞባታት ኣብቲ ምዕባለን ገስጋስን ናይዚ ትምህርቲ ንዓበይቲ? እተን ፍሉይ ኣተኩሮ ክግበረለን ኣለዎ ተባሂለን ዘለዋ ካብዘን ሽዱሽተ ዞባታት እተን ኣርባዕተ ዞባታት እየን ማለት እዩ። ዞባ ጋሽ ባርካ፣ ዞባ ዓንሰባ፣ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን። ዋላ ዝርከብ ዘሎ ሕጂ ናይ መሻርኽቲ ደገፍ እውን እዘን ዝበልኩኻ ኣርባዕተ ዞባታት እዩ ኣተኩሮ ገይሩ። መደብ ምጥፋእ መሃይምነት እውን ተመሳሳሊ። ብል ንኣብነት ሓደ ካብቲ ጽቡቕ ንብሎ ሕጂ እቲ ሓበሬታ ምርካብ እንድዩ። ንኣብነት ካብዘን ከባቢ 2500ን 600ን ዝኾና ዓድታት ናይ ሃገርናሲ ኣስታት 20 ሚእታዊት ኣቢለንስ ገና እንታይ ዝበሃል የድልየን፣ ጻዕርታት የድልየን። ከምቲ ዝድለ ትምህርቲ ብኹሉ መዳያቱ ብስሩዕ ትምህርቲ ይኹን ብትምህርቲ ንዓበይቲ ይኹን ኣይተኻየደለን ዝበልናየን። መብዛሕትአን እዚአን ከኣ ኣብዘን ዝብለካ ዘለኹ ኣርባዕተ ዞባታት ዝመጻ እየን። ሕጂ እቲ ጽቡቕ ነገር ዓዲ ክንብል ከለና ኣብዚ ከበሳዊ ንብሎ ዓድን ኣብቲ ስታይ ንብሎ ዓድታትን ከኣ ኣፈላለየ። ከም ስም እዩ እቲ ዓዲ እምበር ድሕሪ ናይ ብሓቂ ዓጢቕካ ስታይ ጌርካዮ እውን ብዙሕ ህዝቢ ሃልይዎስ ካብ ስታይ ወጻኢ እውን ኣይኮነን። ሕጂ ኣብዘን ኣስታት 20 ዝኾና 600 ዓድታት ንበለን ንኣብነት እዚአን እየን እተን ከምዚ ከም ሰበኽ ሳግማዊ ዓይነት መነባብሮ ስለ ዝኾነ በዚ ዝጸንሓና ኣብ ሓደ ቀዋሚ ኮይንካ ናይ ክትመሃር ዘሎ ተኽእሎ እዩ ሕጂ እቲ ጸገም ዝፈጥር። ሕጂ እቲ ናይ ትምህርቲ ንዓበይቲ ሕጂ እንታይ ኢና ንብል፣ ቀደምሲ ሓደ ቀዋሚ ነቑጣ ትገብር፣ እቲ ሰብ ከኣ ናብኡ ክመጽእ። ሕጂ ሕቶ እንታይ እዩ፣ እቲ ነቑጣ ድዩ ዝኸዶም ዘለዎ ነቲ ህዝቢ ወይስ እቲ ህዝቢ እዩ ናብቲ ነቑጣ ዝመጽእ እዩ ሕጂ እቲ ብድሆ ዝመጽእ? ዋላ እውን ከም ብድሆ ክንጠቕሳ ንኽእል ኣብቲ ዓበይቲ እታ ሓንቲ እቲ ዕድል ኣይረኸበን ዝበሃልሲ እቲ ብቀዋሚ ዝነብር ዘይኮነስ እቲ ካብ ቦታ ናብ ቦታ እናተንቀሳቐሰ ዝነብር ክፋል ናይ ህዝብና እዩ። ሕጂ ሓንቲ ብድሆ እንተልካስ እቲ መፍትሒ ከኣ እንታይ እዩ እንተኢልና ሕጂ እዘን ከምኡ ዘለዋ ዓድታት ሓደ ቀዋሚ ዓድታት ኣብ ሓደ ቀዋሚ ማሕበራዊ ኣገልግሎት ብግቡእ ክረኽባ እንተኾይነን ኣብ ሓደ ቀዋሚ ክኾና ኣለወን። ሕጂ ተበግሶታት ይውሰድ እዩ ብዞባታት። ኣብቲ ተበግሶ ዝውሰደሉ ሕጂ ትዕወተሉ ኢኻ። ሕጂ እቲ ስሩዕ ትምህርቲ ይኽፈት፣ ነቶም ልዕሊ ዕድመ ዝኾኑ ከኣ በዚ መገዲ ናብ መደብ ምጥፋእ መሃይምነት ትግበር፣ ንዓበይቲ ከኣ መደብ ምጥፋእ መሃይምነት ትህብ። ኦረዲ ቁሩብ ስታይ ሕጂ ትዕወተሉ ኢኻ። ስለዚ እዘን ኣርባዕተ ዞባ ሕጂ ብሚኒስትሪ ኣተኩሮ ተገይርለን ብዝተዋሃደ መልክዕ ኣብ ናይ ንኣሽቱ ይኹኑ ናይ ዓበይቲ ይኹኑ እቲ መደብ ዝካየደለን ዘሎ ቦታታት እየን። ኣብነት ጋሽ ባርካ እንተወሲድካስ ሓንቲ ካብተን ሓንቲ ብናይ ልምዓት መደባት ናይ መንግስቲ ተኾይንካ ሓንቲ ኣተኩሮ ተገይሩላ ብዙሕ ናይ ልምዓት መደባት ዝካየደላ እዩ። ብመንጽር ትምህርቲ እንተሪኢኻ ግን ገና ሓያል ስራሕ የድሊ። ስለዚ ትብኡ ዘሎ ናይ ልምዓት ተዋዲዱ ዘሎ ናይ ልምዓት ትሕተ ቅርጺ እንተሪኢኻዮሲ እቲ ከባቢኡ ዘሎ ኸኣ ናይቲ ከባቢኡ ዘሎ ጸጋ ተጠቃማይ ክኸውን እንተኾይኑ ትምህርትን ስልጠናን ክረክብ ክኽእል ኣለዎ ማለት እዩ። ብኡ መጠን ኢና ሕጂ ኣተኲርና ኣብነት ኣብዚ ወሰናስን እንተሪኢኻሲ ከም በዓል ከርከበት፣ ከም በዓል ሰልዓ፣ ከም በዓል ፎርቶ ገለ እንተኢልካስ ገና እቲ ናይ ትምህርቲ እቲ ናብርኡ እውን ድሕሪ ጥሪት ካብ ቦታ ናብ ቦታ ምንቅስቓስ ስለ ዝኾነ ምስኡ ዝኸይድን ምስቲ ህዝቢ እንዳተመያየጥካንሲ ኣብ ከመይ ዝበለ ኣበይ ንውሕ ዝበለ ኣዋርሕ ክጸንሕ ዝኽእል፣ ከመይ ጌርካ ክትህቦ ትኽእል፣ ኣብ ክንዲ ከም ብድሆ ርኢኻ ኣብኡ ከሎ ስታይ ትብሎሲ ምስኦም እንዳቐረብካ ሕጂ ቀጻሊ ርክብ ይግበር። ከምዚ ዘይከውን ዝብል ፍታሕ ዝመስል ከኣ ስለ ዝህብ ብኸምኡ እዩ ዝኽየድ ዘሎ። ስለዚ እንታይ እያ እታ ከም ዓንተቦ እውን ደጊመ ክጠቕሳ፣ እተን ገና ኣተኩሮ ዘድልየን ተሃስየን ዘለዋ ከባቢታት ዓድታት ኣየኖት እየን ተፈሊጠን ኣለዋ። እዚኣተን ከ ስለምንታይ እዩ ከምኡ ዝኸውን ዘሎ እንተልካኒ ከኣ እቲ ኣነባብራ እዩ። ምስ ናይ ትምህርቲ ዘሎ ዝነበረ ዝምድናሲ ቁሩብ ሕድግ ዝበለ እዩ። ከበሳታት ተሪኢኻስ ካብ ቅድም ኣትሒዙ ቤት ትምህርቲ ኣሎ፣ ነንሕድካ ምጽላው ኣሎ፣ ገለ ነይሩ። ዳር ሓቂ ክትከይድ ከለኻ ሞር ናብ ናይ ጥሪት ገልጽ ስለ ዝኸይድ እታ ኣፍልጦሲ ዋላ እንተሃለወስ ደፊኡ ክንመሃር ኣለና፣ ብዘይካ ትምህርቲ ይከውን እዩ ናይ ዝብል እቲ ውሽጣዊ ድሌትሲ ሓይልስ ኖ ብዘይካ ትምህርቲ ይከውን ኣብ ዝብል ኣይ በጺሑ ክትብል ኣይትኽእል። ንኽብኡ ክበጽሕ ግን ናይ ኩሎም መሻርኽቲ ናይ ኩሎም እቶም ዝምልከቶም ምውሃድ ስለ ዘድሊ ኣነ ሕጂ ደሓን ኣሎ፣ ደሓን ተቐራሪብካ ይህን ምሂን ምባል ስለ ዘሎ ጽቡቕ እንታይ ዝበሃል ኣሎ። ሚኒስትሪ ትምህርቲ ብሓፈሽኡ እውን ምስ መሻርኽቲ ሕጂ ባጋጊሱ ኣሎ ናይ 3 ዓመት ፕሮጀክት። 3 ዓመት ሕጂ ቤት ትምህርትታት ምኽፋት፣ ሓደስቲ ቤት ትምህርትታት ይኽፈታ። ክሳብ ንኣብነት ቦርዲን፣ ናይ ቦርዲን ከባቢ ከርከበት ሓደ ቦርዲን ክኽፈት ኢልካ እንድሕር ሓሲብካስ፣ ካብኡ መጺኦም ናብ ካልእ ንቑርደት ድዮም፣ ናብ ከበሳ ድዮም፣ ናብ ካልእ ንኽመጹ ስለ ዘጸግም ኣብቲ ከባቢ ፍታሕ ይግበር ኣሎ። ስለዚ በቲ ስሩዕ ትምህርቲ ክፍታሕ ክግበር ከሎ፣ እቶም ናይ ትምህርቲ ዝሓለፎም ዓበይትን ከኣ ጎኒ ንጎኒ ከኣ ከም ሓደ ፓኬጅ፣ ከም ሓደ ውሁድ ንጥፈት ይካየድ ስለ ዘሎ፣ ቲንክ ውጽኢት ክርከቦ ይኽእል እዩ ዝብል ግምት እዩ። ኣብዘን ካልኦት ከኣ ዞባታት ከኣ ከም ንኣብነት ከም ዞባ ማእከል፣ ዝበዝሕ ክፋል ናይ ዞባ ደቡብ እንተሪኢኻ ከኣ መሃይምነት ኣጥፊእና ኣለና። እቲ ናይ ምንባብን ምጽሓፍን ዝበሃልሲ ኣብ ዝሓሸ ደረጃ ኣለና እንተኢልካ፣ ሓደ ብድሆ ዝመጽእ ሕጂ ዘረጋገጽካ ዓወት ከመይ ጌርካ ትዕቅቦ እያ። ምንባብን ምጽሓፍን እቲ ናይ መጀመርያ መባእታዊ ስለ ዝኾነ ክጠፍኣካ እውን ይኽእል እዩ ብቐሊሉ። ሕጂ ውሑስ ክንገብሮ፣ ሓንሳብን ንሓዋሩን ውሑስ ክኸውን፣ መሃይምነት ከም ዝጠፍአ ክረጋገጽ ግን ነዚ ክትሕልዎ ትክእል ኣለካ። ብኡ መሰረት እዩ ሕጂ እቲ ደግሲ ከየጋጥም ሕጂ ተበግሶታት ዝውሰድ። እዚ ሕጂ ምንታይ እዩ ዝብገስ? ሓደ ዝንበብ ጽሑፋት ብቐጻሊ ክርከብ ክኽእል ኣሎ። ካልኣይ ምስ ሞያዊ ስልጠና ተኣሳሰር፣ ቮኬሽናል ስኪልስ ዝበሃል ሲ፣ ምንባብን ምጽሓፍን ምስ ቀለማዊ ትምህርቲ፣ ምንባብን ምጽሓፍን ምስ ሞያዊ ትምህርቲ፣ ምንባብን ምጽሓፍን ከኣ ምስ ኣነባብራ ናይቲ መዓልቲ እንዳተኣሳሰርካዮ ተኸድካ ሕጂ ውጽኢት ክርከብ እዩ። ስለዚ ዞባ ማእከል ሕጂ እቲ ናይ መሃይምነት፣ መሃይማን ከም ሓደ ሕቶ ሽግር የለን። ክህልዉ ይኽእሉ እዮም። ውሱናት ኣንቢቦም ጽሒፎም ዘይክእሉ፣ ምኽንያቱ ካብ ሰብ ዝተፈላለየ ዞባታት እውን ስለ ዝመጹ፣ ብዝተፈላለየ ምኽንያት እውን ክተርፉ ይኽእሉ እዮም። ግን ከም ሓደ ማሕበራዊ ሽግር ኣይኮነን። ውሱናት ሰባት ኣብቲ ናብቲ ኢኻ ክትረክብ ትኽእል እምበር፣ ንምዕባለ ክዕንቅፍ ዝኽእል ድሩት ዝኾነ ዓቕሚ ናይ ክትጽሕፍን ከተንብብን ዘይምኽኣል የለን። እቲ ዓብዪ ሕቶ ዝኸውን ዘሎ ግን፣ ሕጂ ኸ ናበይ? ሕራይ ምንባብን ምጽሓፍንስ ክኢሉ ኣሎ። 90 ሚእታዊት፣ 95 ሚእታዊት ናይ ህዝቢ ዞባ ማእከል ንኣብነትሲ ከንብብን ክጽሕፍን። እዚ ግን ናይ መወዳእታ ዕላማ ኣይኮነን። ክንዮ እንታይ ክግበር ኣለዎ? ሕጂ እቲ ምስኦም ዲስካሽን ዝግበር ኣብ ኣኼባታት ዝለዓል፣ ከም በዓል ደቡብ እውን ተመሳሳሊ። ስለዚ ንተን መሃይማን ብብዝሒ ዘለዎን መሃይምነት ከም ዝጠፍእ ጌርካ ኣፍልጦ ናይ ትምህርትን ተገዳስነት ኣብ ትምህርትን ከም ዝዓቢ ምግባር፣ ኣብተን እዚ ዝተረጋገጸ ኣሎ ኸኣ፣ ናይ ሞያ ትምህርቲ ምስ ልምዓት፣ ምስ ሕርሻ፣ ምስ ኣብቲ ከባቢ ዘሎ ንጥፈታት እንዳኣተኣሳሰርካ ኸኣ፣ ሕጂ ምስ መሻርኽቲ ካብ ደገ ዝመጹ መሻርኽቲ ሕጂ ከምዚ ዝገልጸልካ ኢና። ንሕና ከምዚ ደረጃ ኣለና፣ ከምዚ ግን የድልየና። ሞያዊ ትምህርቲ ምስ ሊትረሲ፣ ብፍላይ ከኣ ኣንደር ትሕቲ 30፣ ትሕቲ 45 ዘለዉ ዝያዳ ገና ከፍርዩ፣ ንህዝቦም፣ ንነብሶም ኮይኖም ንህዝቦም ንሃገሮም ክኾኑ ዝኽእሉ ትጽበዮም ከኣ ክዓጥቁ ኣለዎም እዩ እቲ ዕላማ። መንግስቲ ከኣ ከምዚ ኩልና ንፈልጦ ከኣ ኣብቲ ሞያውን ገለን ከኣ ዜጋታት ክዓጥቁ ከም ዘለዎም። ስለዚ እዚ በዓል ማሞስ ዝካየድ፣ ኣብ ካልእ ዝካየድ ሕጂ ዋላ እኳ ምስቲ ናይ መደብ ምጥፋእ መሃይምነት ቁሩብ ፍንትት ዝበለ እንተኾነ፣ ከመይ ገይሩ ክተኣሳሰር ኣለዎ ከኣ ኢና ንብል። ምኽንያቱ ፖሊሲ ናይ መንግስትናስ ወይ ናይ ሃገርና ፖሊሲ ዜጋታት ቀለም፣ ኣብ ቀለም ጥራይ ኢሉ ዘይኮነስ ናይ ሞያ ሰብሲ ተማሂሩ ክድረረሉ፣ ኣብ ከባቢ ዝጠቕመሉ ክኸውን ኣሎ ክብል ከሎ፣ ንኣብነት ካብ ሻሙናይ ካብ 10ይ ንላዕሊ እቲ ዝብል እንተኾይኑ፣ መደብ ምጥፋእ መሃይምነት ከ ከመይ ገይሩ እዩ ምስኡ ዝተኣሳሰር? ከመይ ጌርና ኢና ሕጂ ስታይ ንገብር? መሃይምነት እንተ ደኣ ከም ሓደ ዓብዪ ሕቶ ዘይኮነ፣ ኣብቲ ተሪፉ ዘሎ እንዳጻፈፍና፣ እቲ ሓደ ገጽ ከኣ ቀጻልነት ናይቲ ትምህርቲ ከኣ ክነረጋግጽ ኣለና ኢና ንብል ዘለና። ስለዚ ዞባታት እንተርኢኻየን እውን ከምኡ እየን ዘለዋ። ዞባ ደቡብ፣ ዞባ ንኣብነት ኣብ ዞባ ጋሽ ባርካ፣ ከምኡውን ደቡባዊ ቀይሕ ባሕሪ እቲ ብብዝሒ መሃይማን ኣለዎ ኢልካ ትግምቶ እዩ። ኣብ ዓንሰባን ሰሜናዊ ቀይሕ ባሕርን ከኣ ደሓን እንዳኾነ ዝመጽእ ዘሎ፣ እቲ ናይ መሃይምነት ካብ ውሱን እንዳኾነ ዝመጽእ ዘሎ እዩ። ሕጂ ተኩሮስ ጋሽ ባርካን ደቡባዊ ቀይሕ ባሕርን ፍሉይ ኣተኩሮ የድልዮ። ደድሕሪኡ ከኣ ሰሜናዊ ቀይሕ ባሕርን ዓንሰባን የድልዮም። ሕጂ ኣተሓሳስባና ብሓጺሩ ንሕናሲ ኣክንዲ ብዞባ ንሓስብ፣ ብምምሕዳር ከባቢታት ክንሓስብ እዩ ሕጂ ስታይ ዝገብረና። ሕጂ ምምሕዳራዊ ከባቢታት ሲ ፈጺመን ዘይተጠቕማ እንተልየንስ ኣብ ዞባ ማእከል ከሎ ድዩ ክትብል ትኽእል ኢኻ። ብዞባ ማእከል ክትርኢ ከለኻ ሽግር የለን። ግን ብዓድታት እንተሓሲብካስ፣ በዚ በዓል ጉልዒ በዚ ገለ ተልካ ሕጅስ ምስቲ ጻድፍ ምዃኑ በቲ ፋሕ ዝበለ ምዃኑ ሕጂ ኣሎ ይብል። ሕጂ ብምምሕዳራዊ ከባቢ ብዓድታት ክትሓስብ እንተኽኢልካ ሕጂ ዳርጋ ገለገለ ዞባታት ደቡብ ሕጂ ከምኡ ክትረክብ ትኽእል ኢኻ። ብዞባ እንተርኢኻየን ከኣ ክትሰርዐን ትኽእል ኢኻ። እተን ዞባታት፣ እተን ዞባሲ ደሓን ዘለዋ፣ ብድሕሪኡ ዘለዋ፣ ሞረለስ ጋሽ ባርካን ደቡባዊ ቀይሕ ባሕርን ሕጂ ፍሉይ ኣተኩሮ የድልዮን። እቶም ካልኦት ዞባታት እውን ተመሳሳሊ። እዚ ሕጂ እቲ ሓደ ብልጫ ናይ ዝሓለፈ ዝነበረናስ እቲ ጽቡቕ ገስጊሱ ዘሎ በየናይ ከባቢ እዩ፣ እቲ ገስጊሱ ዘሎ ክትዕቅቦ ተድልየካ በየናይ ከባቢ እዩ፣ ፍሉይ ኣተኩሮ ዘድልዮ እዩ ኸዓ ኣየናይ ከባቢ እዩ ዝብል። ስለዚ እንታይ እዩ ዘሎ ኣብ መጻኢ ማለት እቲ ውጥን ማለት ከምዚ ክትጠቕሶ ዝጸናሕካ ኣብዘን ኣርባዕተ ዞባታት ገለ ኣተኩሮ ተዋሂቡ ኣሎ። እዋ። ስለዚ ነዚ ናብቲ ዜሮ ንምምላሱ እዚ ናይ መሃይምነት ምጥፍኡ እቲ መደብ ሒዝኩሞ ዘለኹም ወይ ውጥን እንታይ ይመስል? ሕጂ እንታይ ይመስለካ፣ ሓደ ኣብ 2000 ክንብገስ ከለና ታርጌት ነይሩና ብኣሃዛዊ ሓበሬታ ተሪኢኻ። ሕጂ ድሓን ካብቲ ብዙሕ ሕጂ ክልተ ንኣብነት ክወስድ። ሓደ ምጣነ መሃይምነት፣ መሃይምነት ሲ ናብ ኣስታት 15፣ 10 ሚእታዊት ከነውርዶ ኣለና ክሳብ 2015 ኢና ኢልና። ኣብ መንጎ ደቂ ተባዕትዮን ደቂ ኣንስትዮን ዘሎ ናይ ክትጽሕፍን ከተንብብን ፍልልይ ከኣ ትሕቲ 10 ክኸውን ኣለዎ ኢልና ኢና ስታ ጌርና። ምኽንያቱ ገፊሕ ስለ ዝጸንሐ፣ ብደረቅ ቀስ እንዳልካ ከተባዕብሎ ስለ ዘለካ። ሕጂ ኣብዚአን ኣተኲርና እንተርኢና ኣብ ከመይ ኣለና እንተኢልና፣ ሕጂ ከምዚ ኣቐዲመ ዝበልኩኻ ብመጽናዕቲ እተሰነየ ስነ ፍልጠታዊ መጽናዕቲ ንኹሉ እውን ሼር ክትገብሮ ከድልየና እዩ። ግን በዚ ንዕዘቦ ዘለናን በዚ 2008 ከምኡውን 2010 ተኻይዱ ዝነበረ መጽናዕቲ ክንሪኦ ከለና ግን እቲ ንኣብነት ሲ 15፣ 10 ሚእታዊት ከም ዝብለካ ናብኡ ገጽና እኳ እንተኸድና ብውሕዱ 80 ሚእታዊት፣ 80 ሚእታዊት ናይቲ ህዝቢ ሲ ከነረጋግጽ ንኽእል ኢና ዝብል ግምት እዩ ዘለና። ሕጂ ክሳብ 2015 ከም ስታይ እንተወሲድናዮ። ሕጂ እታ ሓንትስ ናይ 5 ሚእታዊት ናይ 10 ሚእታዊት ቁሩብ ፍልልይ ክህልዋ ይኽእል። እንተ ደኣ 85 ሚእታዊት ወይ 90 ሚእታዊት ናይ ህዝብናስ ከንብብን ክጽሕፍን ክኽእል ኢና ኢልና ኢና ሕጂ ብድፍረት ኣብ 2000 ኢልና። እንተ ደኣ 20 ሚእታዊት እውን ንኣብነት 20 ሚእታዊት ናይ ህዝብና እዩ ከንብብን ክጽሕፍን ዘይክእል ኢልና ገልቢጥና ኣለና ምስቲ ኣብ እዋን ናጽነት ዝነበረ ማለት እዩ። 20 ሚእታዊት እዩ ዘንብብን ዝጽሕፍ ነይሩ። ኣብዚ እዋን እዚ ግን 80 ሚእታዊት፣ ኣስታት 80 ሚእታዊት ከንብብን ክጽሕፍን ከም ዝኽእል እንተጌርካ ቀሊል ዓወት ኣይኮነን፣ ዓብዪ ዓወት እዩ ማለት እዩ። ኣብቲ ናይ ደቂ ኣንስትዮ እውን ደሓን ገስጋሳት ኣሎ። ንሱ እውን ናብ ከምኡ ኢና ሒዝና ዘለና ማለት እዩ። ክሳብቲ መጽናዕቲ ተኻይዱ፣ ስነ ፍልጠታዊ ዝኾነ መጽናዕቲ ተኻይዱ፣ እዚ እቲ ልክዕ ብመንጽር ጾታ፣ ብመንጽር ዕድመ ገለ ዝብል ንሕና ሲ ዝስምዓና ስምዒት ሲ ደሓን ይኸይድ ኣሎ። ኣብ ደቂ ኣንስትዮ ዳርጋ ዝሓለፈ 15 ዝበዝሓ ደቂ ኣንስትዮ ክመሃራ ስለ ዝጸንሓ፣ ተጠቀምቲ ስለ ዝኾና ሲ እቲ ክግበር ዝኽእልስ ክግበር ጸኒሑ ኣሎ ምስ ኩሉ ብድሆታቱ ንብል ስለ ዘለና ሲ፣ I think በቲ ኣሃዛዊ ሓበሬታታት ኣብቲ ስታይ ኣለና። ምናልባት ሕጂ ገምጋም ምስ ተገብረ ብመንጽር እቲ 2000 ኢልናዮ ዝነበርና ንኣሽቱ ንኣሽቱ እንተልዮም፣ ብኪንዮ 2015 ከ እንታይ ኢና ክንገብር እንተኢልና ሕጂ ነቲ ኣብ 2000 ዓሚምናዮ ዝነበርና፣ ኣብ 2000 ክንበጽሖ ኢልና ሒዝናዮ ዝነበርና ክሪቲካሊ ወይ ብዕቱብ ገምጋም ክካየደሉ እዩ ማለት እዩ። ስለዚ ክንደይ ካብኡ ኣረጋጊጽና ኣለና፣ ክንደይ ካብኡ ኸ ገለ ውስን ተሪፍና ኣሎ። ሕጂ እንታይ እዩ ትርናና ውስን እዩ ክተርፈና፣ እንተተረፈና ከማን ኣዝዩ ውሑድ ዝኾነ ኣሃዛዊ ሓበሬታታት እንተዘይኮይኑ ኣብቲ ከባቢ እዩ ኣለና። ካብቲ ኣሚምናዮ ዝነበርና ሲ ገፊሕ ዘይንዕወተሉ ገፊሕ ፍልልይ ኣይክህሉን እዩ። ምኽንያቱ ሓደ ኣብ መንጎ ጾታ ኢልና ነርና፣ ሓደ ብሃገር ደረጃ ኢልና ነርና፣ ሓደ ካልእ ከኣ ኣብ መንጎ ዞባታት ዘሎ ፍልልይ። ንምጥቕላል ሲ እቲ ኣርእስትና ናይ መደብ ትምህርቲ ንዓበይቲ፣ እወ፣ ኣብ መደብ ትምህርቲ ንዓበይቲ እንድዩ። መደብ ትምህርቲ ንዓበይቲ እንታይ ክንገብር ጸኒሕና? ዝያዳ ኸኣ ኣብ መደብ ምጥፋእ መሃይምነት ዘተኮረ ኢና ጸኒሕና። ሕጂ እቲ መደብ ምጥፋእ መሃይምነት፣ ሕጂ ኣብ መደብ ምጥፋእ መሃይምነት ሓደ በቲ ታርጌት ከነረጋግጾም ዝግባኣና ዕላማታት ኣብ ምርግጋጽ መደባት ሒዝና ነርና። ኣብኦም ጽቡቕ ንኸይድ ከም ዘለና፣ ብዝኾነ ብመጽናዕቲ ዝተሰነየ ጭቡጥ ንዓና እውን ከም መምርሒ ክኾነና ምእንቲ መጽናዕቲ ክካየድ ከም ዘለዎ ከም መደብ ተታሒዙ ኣሎ ማለት እዩ። እቲ ካልኣይ ከኣ ሕራይ መደብ ምጥፋእ መሃይምነት ዳርጋ ከም መበገሲ ኮይኑ፣ ከም ሰረት ኮይኑ፣ ናይ ምንባብን ምጽሓፍን ክእለት ከኣ ኣብቲ ትምህርታዊ መሳልል መበገሲ ስለ ዝኾነ፣ ንሱ ዘተኣማምን ሰረት ምስ ኣንጸፍካ ኢኻ ብዛዕባ ቀጻሊ ትምህርቲ ክትዛረብ ስለ ትኽእል። ሕጂ ሓደ እዚ ኣብ ቀጻሊ ዘለና ሓደ ነዚ ንምዕቃቡ ማለት እዩ። ኣብ ዝተፈላለየ ከባቢታት፣ ኣብ ዝተፈላለየ ዞባታት፣ ዓድታት ተረጋጊጹ ዘሎ መኽሰብ ከም ዝዕቀብ ምግባር፣ ከም ዝዕቀብ ክትገብሮ እንድሕር ኮይንካ ከኣ ምሸታዊ ትምህርቲ፣ እዚ ኤክስቴንሽን ትምህርቲ ንብሎ ዘለና፣ ብመገዲ ምሸታዊ ትምህርቲ ድዩ፣ ብኮርሳት ድዩ፣ ብዝተፈላለየ መልክዕ ከም ዝሕይል፣ ከም ዝድልድል ምግባር እዩ። ካልኣይ፣ ኣብ ቀለም ጥራይ ዘተኮረ ዘይኮነ ከኣ፣ ምስ ሞያ፣ ምስ መዓልታዊ ህይወት፣ ምስ ባህግን ድሌትን ናይቶም ተጠቀምቲ ዝተኣሳሰር። ንኣብነት፣ ገለ ዜጋታትሲ ኣብ ክንዲ ቀጻሊ ትምህርቲ፣ ኩሉ ዓይነት ትምህርቲ፣ ቋንቋ እንግሊሽ ወይ ዓረብ ወይ ከምዚ ዓይነት ትምህርቲ፣ ፍሉያት ኣርእስታት ክንመሃር ኢና ንደሊ። ኣብኡ ተኪርና ምስ ስራሕና ዝሕግዘና ክብሉ ከለዉሲ፣ እዚ ብሰርቲፊኬት ዲኻ ትብሎ ብዲፕሎማ፣ ብዝኾነ ክትዳሎ ክትክእል ኣለካ። ምኽንያቱ እቲ መሃይምነት ናይ ሓባር ነይሩ፣ ድሕሪኡ ግን እቲ ድሌት ክፈላለ እዩ ከከም ስታይካ ስለ ዝኾነ፣ ነዚ ቅሩባት ክንከውን ኣለና። እቲ ምሸታዊ ትምህርቲ ከም ኮርስ፣ ምሸታዊ ትምህርቲ ሕጂ ኩሉ ዓይነት ትምህርቲ ንማትሪክ ወይ ናብ ዝለዓለ ንምስታፍ ጥራይ ዘይኮነስ፣ ንገለ ዕላማ ክትሃርም፣ ኣብ ገለ ስራሕ ክሕግዘካ፣ ፍሉይ ኮርሳት ናይ እንግሊሽ ንብሎ፣ ዓረብ ንብሎ፣ ካልእ ቋንቋታት እውን ከም ዝተኣታቶ ምግባር ከም ሓደ መደብ እዩ። ካልኣይ፣ ኣብቲ መደብ ምጥፋእ መሃይምነት ከም ዝኽብለካ ዝጸናሕኩ፣ ዘይተዓወትናሉ፣ ገና ጻዕርታት ከነካይደሉ ዝግብኣና፣ ብሰንኪ እቲ ሰዋስዋዊ ግማዊ ህይወት ካብ ቦታ ናብ ቦታ ዝንቀሳቐስ ከኣ፣ ምስ ኣብቲ ምምሕዳር ከባቢታት፣ ኣብ ዞባታት ዘሎ መሻርኽትና ኮይንና ከኣ ከመይ እንተሓዝናዮ ዝሓይሽ? እንታይ ኣገባባት፣ እንታይ ሜላታት፣ እንታይ ስትራተጂ እንተተኸተልና ኢና ሓይሽ ንብል ከኣ፣ ኣቐዲምና ዝጀመርናዮ ንደፍኣሉ ኣለና ማለት እዩ። በቲ ሓደ ወገን ከኣ፣ እዚ ዝበልኩኻ ደግሲ ከየጋጥም ኣስታት 80 ልዕሊ ዝኾና ኮማዊ ቤት ንባብ ንብለን፣ ናይ ገጠር ኣብያተ ንባብ ንብለን ኣለዋና። እዚአን ከም ዝሕይላ ምግባር እዩ። በዚ ሕይላ ሕጂ መሃሪ ከባቢ ከም ዝፍጠር፣ ኣብቲ ከባቢሲ እዞም ብመገዲ ምጥፋእ መሃይምነት ዝመጹ ዘይኮነስ፣ ዝኾኑ ዜጋታት፣ ኣብቲ ዓዲ ዝቕመጡ ዜጋታትሲ ትምህርትን ሓበሬታን እንድሕር ደልዮም፣ ትምህርትን ሓበሬታን ዝረኽብሉ መበገሲ ናይ ፍልጠትን፣ ምንጪ ናይ ፍልጠትን ሓበሬታን ከም ዝኸውን ምግባር ምዕጣቑ እዩ። ኣብኡ ሕጂ ዝንበብ ጽሑፋት ክህሉ ይኽእል እዩ። ዋላ እውን ሬድዮ ቴፕ ንዕድል ኢና። ሬድዮ ቴፕ ይወሃብ። ብሬድዮ ዝፍኖ ወይ ካሰት መሊእካ ዝፍኖ ፍላሽ ላይት፣ ከምዚ እንዳኸደ ከሎ ዋላ ጓሳ ተኾይኑሲ መጉልሒ ድምፂ ጌርካ እንድሕር ተዛሪብካስ ገለ መልእኽቲ ክኣቱን ክወፅን ወይ ክትኣቱን ክትወፅን ከላስ ገለ ክወስዱ ይኽእሉ እዮም። ሕጂ ኣብቲ መሃይምነት ኣጥፊኡ ዝበሃል ዓድታት ሕጂ ሓደ እታ ቤት ንባብ ኣላ።